ጸግሙኒ። ይሄ ነው፣ ይሄ ነው። እሰይ፣ እሰይ። ውይ፣ ኣነ ኣደኻ ርግምቲ። እስቲ ክጠምተካ። እስኻ ዲኻ? እማ፣ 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 ኣዲ ደርብያትኒ ዶ ትብለ ዲኻ? ኣዲ ውደርግምቲ ዶ ትብለኒ ዲኻ? በቃ። ወይ፣ ወይ። በቃ፣ በቃ፣ በቃ። ሰላም፣ ከመይ ትኾኑ ጋይስ? ካብ ፊሊ ሎማዓንቲ ካብ ዝተፈለየ ትሕዝቶ ተመሊስና ኣለና። ሎማዓንቲ ከዓ ንንውሕ ዝበለ እዋን ገዲፍናያ ዝነበርና፣ ናይ ኢቢኤስ ሓንቲ መደብ ወይ ከዓ ናይ ምርኻብ ስድራ ቤት፣ ምድላይ ስድራ ቤት እትምልከት፣ ሓንቲ መደብ ክንርኢ ኢና ማለት እዩ። እዚ ምርኻብ ናይ ስድራ ቤት ወይ ከዓ ስድራኦም ዝደልዩ ኣብ እዚ መደብ እዚ ዝመፁ ሓደ ካብቲ ደስ ዝብለኒ ነገር እዩ። ምኽንያቱ ብዝተፈላለየ ብፖለቲካ ይኹን ብዝተፈላለየ ምኽንያት ወይ ብሽግር ክኸውን ይኽእል እዩ፣ ብዝተፈላለየ ምኽንያት ዝተፈላለዩ ስድራኦም ክደልዩ እሞ ከዓ ክረኽብዎም ከለዉ ሓደ ካብቲ ደስ ዝብለካ ነገር እዩ። ስለዚ፣ ሎማዓንቲ ከዓ ሓንቲ መደብ ክንርኢ ኢና ማለት እዩ። ኣደ ንውላደን ዝደልያ ኣደ ኢና ክንርኢ ናይ ሎማዓንቲ ከዓ ማለት እዩ። ስለዚ ሳብ መወዳእታ ምሳይ ጽንሑ፣ ከምቲ ልሙድ ላይክ ምግባር ጀምርዋ። Let's go። ቺፕ ቺፖ ካፊሪ። ድንቅነሽ ሽሻይ ይበሃል። የባሌ ስም አያሌው ሽሻይ ይበሃል። የልጄ ስም ብዛየሁ አያሌው ይበሃል። ስለዚ እዘን ኣደ ንወደን ከምኡውን በዓል ቤተን ነዊሕ ዓመት ዝተፈላለዩ፣ በዓል ቤታ ከምኡውን ወደን እየን ክደልያ መፂአን ዘለዋ ናብዚ መደብ ማለት እዩ። ካብኡ ምስ ብሓደ ነርና። ካብኡ ኣነ ክሕዞ ኢሉ ወሲድዎ። ባይ ዘ ወይ ትግርኛ እዩ፣ ስለዚ፣ ብዙሕ ምትርጓም ዘድልዮ ኣይኮነን፣ ግን፣ ምኽንያት መፈላለይኦም ንስማዓዮ። ኣቦኡስ ሞክሼ ኢና። ባሌ ሞክሼ ነው ነው። ብዙአየሁ ሲሳይ። ይገናኛል። አዎ፣ በአባት ስም እንገናኛለን። አያሌው ሲሳይ ይባላል ተፈላጊ። ኣነ ለ ድንቅነሽ ሽሻይ ይበሃል። እሷ ድንቅነሽ ሲሳይ። ሓደ እዩ ሽሞም ማለት እዩ። እዚ ድንቅነሽ ሽሻይ ይበሃላ፣ በዓል ቤተን ከዓኒ ኣያሌው ሽሻይ እዩ። እሺ። 80? 1 ዓመተ ምህረት ፎቶ ላይ በ980 ያ የ3 ዓመት ከ3 ወር ልጅ እያለ ፎቶግራፍ። 83 ማለት ወይ ከዓኒ 83 ማለት ብግእዝ እዩ። ከባቢ 90 ክኸውን ኣሎ ማለት እዩ። እዚህ ጭርቆስ አካባቢ ነበር የሚኖሩት። እሺ። አባትየው የኤምባሲ ጥበቃ እንደነበረ ነግረውኛል። ዋርድያ። የኤምባሲ ጥበቃ ነበር። ኤምባሲ ላይ በጥበቃ ይሰራ ዋርድያ ነይሩ። ሰብኣየን ማለት እዩ። ሰብኣየን ናይ ኤምባሲ ዋርድያ ነይሩ። ነበረ። ወዲ ራያ የሚባል ቅጽል ስም አለው። ስለዚ እዘን ኣደ ኣብ ኢቢኤስ ቀሪበን ቅድሚ ውሑዳት ሳምንታት እዞም ስድራ ወይ ከዓ ስድራ ኣዳልዩኒ ብምባል ኣብ ኢቢኤስ ቀሪበን እዚ ቪድዮ እዚ ተሰሪሑለን ነይሩ ማለት እዩ። ድሓር ድሕሪ ውሑዳት ሳምንታት ከዓኒ ደጊሞን ደሃይ ስለ ዝረኸቡ ደጊሞን ተጸዊዐን ማለት እዩ። እሳቸው አዲስ አበባ ነበር የሚኖሩት ከልጃቸውና ከባለቤታቸው ጋር። ከዚያ በኋላ እሳቸው ናቸው የሄዱት አይደለ? በምን ስለዚ እቲ ምፍልላይ ግን ከመይ መሲልኩም ወይ ጠፊእዎን ወይ ገለ ዘይኮነ፣ ንሰን እየን ካብቲ ስድራ ማለት እዩ፣ ካብ በዓል ቤተን ከምኡውን ካብ ወደን ንሰን እየን ተፈልየንኦም ማለት እዩ። ንሰን እየን ርሒቐንኦም ማለት እዩ። ኣዲስ ኣበባ ነይረን፣ ስለዚ ካብ ኣዲስ ኣበባ ንሰን እየን ርሒቐን ማለት እዩ። ምን ምክንያት ግን ሄዱ? ወዮ ልጁ ብወሰደኒ፣ እታ ሓንቲ ጥንስቲ ወሊደ፣ እሳ ሒዘ በኸርኩ፣ ኣባቱ ወሲድዎ እዩ እቲ ቆልዓ። ካብኡ ኣነ በጸገመኒ፣ ሸግርኒ፣ ጠምዩኒ፣ ጸግሙኒ ለወታደራት እየ መጋቢት። በመጋቢት ባታኹ ግን፣ ለለ ወሊደ፣ ሓሙሽተ ቆልዑ ወሊደ ኣለኹ። ትግርኛ እዩ ትሰምዕዎ ኣለኹም፣ ግን ቁሩብ፣ ከምዚ ብኣምሓርኛ እውን ስለ ዝፍትና ዘለዋ እዩ። ስለዚ ባዕለን እየን ካብቲ ስድራ እቲ ተፈልየን፣ ተፈልየን ከዓኒ ናብ ትግራይ ከይደን፣ ኣብ ትግራይ ከዓኒ ካልእ ተመሪዐን ሓሙሽተ ቆልዑ እውን ወሊደን ኣለዋ ማለት እዩ። ድሕሪ እዚ ግን ነዊሕ ዓመታት ወደይ እንዳበልኩ ክደልዮ ጸኒሐ። ብዙ ጊዜ ተመገዳግመን ሄደናል። ተመላሊሰ ኣለኹ። እዚ እንዳ ጨርቆስ እየ። እንዳ ጨርቆስ ኣብኡ እዩ ተከስቲኑ እቲ ቆልዓ፣ እቲ ልጁ። ኣባቱ ድማ ኤምባሲ እየ ይሰርሕ ነበረ። ናይ ለመጽአ ኣብዚ 6 ወርሒ ይገብር እየ። ዓልሸ እየ። ኣብኡ በጨነቀኒ፣ ኣብዚ ቦታ እኒኦ ኢሉኒ፣ ኣምጺኡኒ ኣለኹ፣ ላብዚ እየ ኣመልኪተኒ። ኣዲስ ኣበባ እየ ወሊደዮ። ናፍቆታቸውን እስኪ የልጃቸውን 81 እዩ ተወሊዱ ብግእዝ ማለት እዩ። ብግእዝ 81 ወይ 89 ብታይ ዝበሃል ከባቢ ማለት እዩ። ብጣዕሚ ይናፍቅ እየ። ካብተን ሓሙሽተ ኳስ ልውይ ብጣዕሚ ይናፍቅ። ቡን ቦታ ስለ ሳንጉ ጸገመኒ፣ ሽግር ስለለኒ እዩ እምበር እሱ ይፈቲ ልጄ፣ እሱ ይፈቲ። ይኸው ብዙ ኣደዬ፣ ኣደዬ፣ እንኳን ደስ አለው፣ እንኳን ደስ አለው፣ እንኳን ደስ አለው። ልጆት ነው። ወደን ተረኺቡ። ብዙአየሁ። ወያኔ እርግምቴ፣ ወያኔ እርግምቴ። ወያኔ እርግምቴ ብዙዬ። ልጄ፣ ልጄ። ኣቅድሜኻ ክኾን ዝወደይ። ዝወደይ፣ ዝወደይ፣ ወይ ዝወደይ እንዴ ካደይ፣ ወይ ዝወደይ፣ ወይ ዝወደይ፣ ወይ ዝወደይ፣ ወይ ዝወደይ፣ ወይ ዝወደይ፣ ኩሉ በይኑ ዝወደይ፣ ኣይቀየም ድየ፣ ኣዲ ደርብያትኒ ዶ ትብለ ዲኻ፣ ኣዲ ውደርግምቲ ዶ ትብለኒ ዲኻ? በቃ። ወይ፣ ወይ። በቃ፣ በቃ። ውይ፣ ኣነ ኣደኻ ርግምቲ። እስቲ ክጠምተካ። እስኻ ዲኻ? እሞ፣ እሞ፣ እሞ። ያው በጊዜው እኔ ህፃን ነበርኩኝ፣ ምንም አላውቅም። 3 ዓመት እያለሁ ነው የሄደች ነው የሚባለው ታሪክ ስሰማ። ወዲ 3 ዓመት ከሎ እያ ገዲፋቶ ከይዳ ነይራ ማለት እዩ። ወደ መቀሌ እንደሄደች አውቃለሁ። እኔ አባቴ ያመጣልኝ ስም ወንድማገኝ አያሌው ነው የሚባለው። ስለዚ ኣቦን ኣዲን ዘውፅሉ ሽም ንበይኑ እዩ ማለት እዩ። ኣቦኡ ደውፀሉ ብኡ እዩ ዝፅዋዕ እውን ክሳብ እዚ ሕጂ እዋን ዘሎ። ኣዲኡ ግን ወዲ 3 ዓመት ከሎ መቐለ ከም ዝኸደት እዩ ዝፈልጥ። ካልእ ክፈልጦ የብሉን ብዛዕባ ኣዲኡ። ቡዛየውስ፣ ቡዛየውስ ነው። ቡዛየው አላውቅም። እማዬ ያወጡላት፣ አደይ ያወጡላት እሳቸው ስም። ያወጡላት። ታሪኩ ናሚቢያ ኤምባሲ ነበር የሚሰራው። ኣቦኡ ናሚቢያ ኤምባሲ ይሰርሕ ነይሩ። ግን የእናቴን እዛ የት እንዳለች በቃ በህፃንነት አያቴ ጋር ወሰደኝ። እዛ በቃ አያቴ ጋር አደግኩኝ። ክረምት ክረምት ሲሆን አባቴ ጋር እኖራለሁ። እሺ። ስለዚ ብንእስነቱ ናብ ዓባዩ እዩ ከይዱ፣ ናብ ኣቦኡ ንመጽእ ነይሩ። ምስ ኣቦኡ ከዓኒ ሰይቲ ኣቦኡ ኣላ ማለት እዩ። ስለዚ ሰይቲ ኣቦኡ ከዓኒ ሓንቲ ካብተን ዘዕበየቶ ምዃና እዩ ዝገልጽ ዘሎ። ከእሷ ጋር አደግኩኝ። አሁንም የምኖረው እሷ ጋር ነው። እሰይ። ክሳብ እዚ ሕጂ እውን ምስ ሰይቲ ኣቦኡ እዩ ዝነብር። ከዛ በኋላ በቃ አባቴም ስለዚህ ጉዳይ አላወራኝም። 1998 እሱም አረፈ። ኣቦኡ እውን ድሕሪ ዝበል ሓደ የዕለሎን ተመሪዓ ከይዳ ኣላ ኢልዎ፣ ሓንቲ ቆልዓ እውን ወሊዳ ኣላ ኢልዎ፣ ብ98 ብግእዝ ማለት እዩ። ከባቢ 2006 ገለ ከባቢ ከዓኒ ሞይቱ ማለት እዩ ኣቦኡ። አያቴ ጋር አደግኩ። አይዞህ ታደይ። በቃ አደግኩ። አያቴ ጋር ተማርኩ። አያቴ ስጣት በቃ ወደዚህ እዚህ መጣሁ። እህቶቼ ጋር መኖር ጀመርኩ። እህቶች ስለዚ ዓባዩ እውን ድሕሪ ዝኾነ እዋን እውን ዓባዩ እውን ሞይታ ማለት እዩ። ዓባዩ ምስ ሞተት ከዓ ናብ ሰይቲ ኣቦኡ መፂኡ ክነብር ጀሚሩ። ወንድሞች አሉ? ስንት አሉ? አዎ። አንድ እህት፣ አንድ ወንድም አለ። እሰይ። ሓንቲ ጓል ከምኡውን ሓደ ወዲ ኣሕዋት ኣለውዎ ማለት እዩ። ካብ ኣቦኡ ማለት እዩ። በቃ። ጸግሙኒ። ለልጅ ኣጽናኹ። አይዞህ። እንኳን ደህና መጣችሁ፣ እንኳን ደህና መጣችሁ። እሰይ። ይስጥር። ደቁን በዓልቲ ቤቱን እዮም እዚኦም። እሰይ፣ እሰይ። እንኳን ደስ አላችሁ። እንኳን ደስ አላችሁ። ይሄ ነው፣ ይሄ ነው። እሰይ፣ እሰይ። እኔ፣ እናቴ ነች። እሰይ፣ እሰይ። እዚኣ ኸዓኒ፣ ሰይቲ ኣቦኡ ክንብላ ዝጸናሕና ማለት እዩ። ኣዱ እያ፣ ካልኣይቲ ኣዱ እያ ናይ ብሓቂ፣ ምኽንያቱ ጽቡቕ ገይራትሉ እያ፣ ብዙሕ ትሕግዞ ነይራ እያ ማለት እዩ። ስለዚ ካልኣይቲ ኣዱ እያ እዚኣ ኸዓ፣ ዕብያቶ እያ እውን። ይስጥልኝ። መድኃኔዓለም ይስጥልኝ። አሜን። ሰላም ውሎ ሰላም ያሳድረን። አሜን። ክፉ አያዙራችሁ። አሜን። መድኃኔዓለም ይስጥልኝ። አሜን። ወተቴ ሁላ ወላድ ትህጎስ፣ ኣነ እንደ ተሃጎስኩ ሁሉ ይጎስ። ሁላ ትህጎስ። ስለዚ ሓደ ካብቲ ደስ ዘብል ነገር እዩ፣ ወለዲ ውላዶም ክረኽቡ፣ ውሉድ ከዓኒ ስድርኡ ክረክብ ሓደ ካብቲ ደስ ዘብል ነገር እዩ። ክራኸቡ ክትርኢ ከለኻ ሓደ ካብቲ ደስ ዝብለኒ እዩ። ዛስዋይ እዛ መደብ እዚኣ ኩሉ ግዜ ዘምጽኣ። ስለዚ ጋይስ፣ ናይ ሎማዓንቲ ቪድዮ ዝመስል ነይሩ። ክሳብ ኔክስት መደብ ንራኸብ። ሰላም።